ዘለኒ ርድኢትና ድምዳሜ፣ ሓደ ደፋኢ ኩነታት ስለ ዝነበረ፣ ብችኮላ ዝተጣየሸ ግዝያዊ መንግስቲ ገይረ ይወስዶ። ሓቋፊ ኣይነበረን። ለምሳሌ ኣብ ውሽጢ ህወሓት ዝተፈጠረ ንምልዛብ ዝተኸየደ መድረኻት ግዜታት ዝኣክል ፖለቲካ ፓርቲታት ካብ ባይቶና ወፃኢ ተዘይተጋግየ ካልኦታት ክወፁ ከለዉ ንኣቶም ንምልዛብ፣ ንኣቶም ሓቋፊ ንምግባር ዝተኸየደ ከይዲ ውሱን እዩ ነይሩ። ይኣምን ብተሻዓይቲ ግዜ ቶሎ ባጀት ክስደደልና፣ እርዳታ ክስደደልና፣ መድሓኒት ክስደደልና፣ ናይ ጥሮታ ደሞዝ ክስደደልና ደፋኢ ኩነታት ነይሩ። ግዜ ዝህብ ኣይነበረን። ግን ከዓ ቸኲልና ዝኣተናዮ መሲሉ ይረኣየኒ። ሕዚ ኮይነ ክሪኦ ከለኹ እኹል ተሳትፎ ኣይነበረን። ሲቪክ ሶሳይቲ ተሳትፎ ማለት ኣይኮነን። ኣሰታትፍኦም ከመይ ነይሩ፣ ኣብኡ ዝነበሮም ሚና እንታይ ይመስል ክረአ ይኽእል። ግን ተሳቲፎም እዮም። ክንድዚ ይኹን ፐርሰንት መጣየሺ መንግስቲ ተባሂሉ፣ ፕሬዚደንት ተመሪፁ፣ ዝተኸይደ ከይድታት ኣሎ። ተኸይዱ ንሱ ግን ሓቋፊ ኣይነበረን። ሓደ ናይ ኣየር ትራንስፖርት ኣብ ዘይተፈቐደሉ ኣብ ደገ ዘለ ኣብ ቦትኡ ሚና ዝነበሮ ዘይሳተፈ፣ ዋላ ኣብዚ ዝነበረ ዓቕምና ዝኣከበ ኣይኮነን ነይሩ፣ ውሱን እዩ ነይሩ። ንዚ እዩ ዋላ እቲ ናይ ህወሓት ምክፍፋል ከም ዘሎ ወሲድና፣ እቲ ካሊእ ዓብዩ ክኸይድ ዘይከኣለ ንምንታይ እዩ እንተኢልና፣ ጠንካራ መንግስቲ ኣይኮናን ኣጣይሽና። ሓቋፊ ዝኾነ ኩሉ ዓቕሚ ትግራይ ኣብ መኸተ ዝተጠቐምናዮ ዓቕሚ ዝኣክል ኣብ መንግስቲ ንምምስራት ኣይተጠቐምናሉ። ስለዚ እዚ ዝሓቁፍ ክኸውን ኣለዎ። ከይድናስ ብዙይ ልክዕ ክንሪኦ ኣለና። ምናልባት ንኣይ እዚ መድረክ እዚ ዝመርሑ ወይ ከም ፓብሊክ ዲፕሎማሲ ኣብቱ ዕርቂ ትብልዎ ዕርቂ ኣይኮነን እዩ መሰረቱ። ባህልና ትግራይ ክትብል ከለኻስ ናብ ባህልኻ፣ ናብ ታሪክካ፣ ያታኻ ኢኻ ትኸይድ። ካብኣቶም ሓደ ናይ ኣቦ ገረብ ባይቶ ናብ ኢሮብ ክትከይድ ትኽእል። ኣብ ዝተፈላለየ ሽምግልና ኣሎ። ተበዲሎም ክትብል ከለኻ ዕርቂ ትፍጽም። ክከሓስ ዘለዎ ሕድገት ትፍጽም። ተደራድር፣ ተዛቲ። ሕዚ ዝኸየድ ዘለ ብዞም ሸውዓተ ጥምረት ምትዕራቕ ኣይኮነን፣ ምዝታይ። ጠረጴዛ ንዝተሓሰቡ ጠረጴዛ ምፍጣር። ፕሪቶርያ እኮ እዚ እዩ ፈጺሙ። ንምንታይ እዮም ዘዛትዩ ዘለዉ? እንተፈሪሳ ንዞም ኣቦታት እዚኦም፣ ንዞም ሲቪክ ማሕበራት እዚኦም እቲ ጀኖሳይድ ስለ ዘይምሕሮም፣ ከም ትካል ስለ ዘፍርሶም፣ ኣይምልከተኩምን ንብሎ ዜጋ ኣይደልን። ሓቋፊ ይኹን ይኮና ንብል ዘለና። ካብዚ ንዓቐብ ምሁራዊ ዝኾነ መጽናዕቲ ኣለኒ፣ ንዚ ዝፈትሕ ዝብል ኣካል ይኺድ ወይ ይተሓወስ። እቲ ዝኸየድ ዘሎ ከይዲ ግን ክቕጽል እዩ ዘለዎ። ጎኒ ንጎኒ ናይቶም ሸውዓተ ፓርቲ ምድርዳር ደው ክብል የብሉን ዝብል እምነት ኣለኒ። እተን ጥያቄ ግን ክምለሳለይ ይጽበ። የቐንየለይ። እዚ ፕሮግራም እዚ ንዘዳለኹም እውን ጽሑፍ ንዘቕረብኩም እውን ምስጋናይ የቕርብ። እዚ ኢለ፣ ጸገም ህዝቢ ትግራይ ኣብዚ ኣዳራሽ እዚ በዚ ሰዓት እዚ ዘርዚርካ ዝውዳእ ስለ ዘይኮነ፣ ክሓድጎ ማለት እዩ። ብፍላይ ኣብዚ ኸዚ ኣብዚኣ ተኣኪብና እኒሄና ኣካላት መንግስቲ ኣለዎ፣ ኣብ ስግኣት ኢና ንነብር ዘለና። ስለዚ ኣብ ስግኣት ስለ ንነብር ኣለና፣ ስግኣት ኣለና ኣነ እውን። እቲ ስግኣት እንታይ እዩ? ኣኼባ በርግጥ መፍትሒ ጸገም እዩ። ኣብዚ ኸዚ እዋን ኮይና ክንሪኦ ከለና ግን ኣየናይ ኣኼባ እዩ ንህዝቢ ትግራይ ጸገም ፈቲሕሉ ኢልና ተሓቲትና ግን መልሲ ኣይንረኽበሉን። ስለዚ እዚ ኣኼባ እዚ ኣብዚ ዘሎ ኣካል ኩሉ ካብ ልቡ እንድሕር ሰሪሑ፣ ናብ ተግባር እንድሕር ኣትዩ፣ ለውጢ ክመጽእ እዩ ዝብል እምነት፣ ካብቲ ቀደም ዝነበረስ ሕዚ በዚሑ ኢሉ ኣምባሳደር ወንድሙ። እወ በዚሑ። ስራሕ ከይሰርሕ ለዶ? የለይ። ናልበዝሐ እንታይ ትርጉም እኒኦዎ? ሲቪክ ማሕበራት እኮ ኣብ ልማዕበላ ዓድታት ከምዚ ዓይነት ቅልውላው ክፍጠር ተሎ ማእኸል ኣትየን እኮ እየን ኣረጋጊዐን ናብ ስራሕ ለእትዋ። ሕዚ እኮ ብወሰን ኮይና ኢና ኩልና ምስ ሃገርና፣ ምስ ለይተምሃረ ሰብ ብጎኒ ኮይንና ኢና ንሓሚ፣ ብጎኒ ኮይንና ኢና ንዛረብ እምበር መፍትሒ ነምፅእ። ስለዚ ኣነ እንታይ እየ ክብል፣ መፍትሒ ክነምፅእ እኒሄና፣ ናብ ተግባር ክንኣቱ እኒሄና፣ ዘረባ ጥራሕ ኣይኹን። ስግኣተይ እሱ እዩ። የቐንየለይ። ብዓቕምኩም ትገብርኩም ፃዕሪ ኩሉ ናይ ሃይማኖት መራሕቲ፣ ናይ ሲቪክ ማሕበራት ኣብ ምንታይ ኣካል ተኾንኩም ግን ከይሰልቸካ፣ ከይደኸመካ ናይ ትግራይ ጉዳይ ተሓሳሲብኩም ትገብሩ ዘሎ ፃዕሪ ኣነ ከመስግን ይፈቱ። ብምቕፃል ብዙሕ እዩ ዝበሃል ዘሎና ዘይተባሃለ ነገር የለን። ኣብዚ 2 ዓመት ውስጥ እኳስ ኣነ በርግጥ ኣዳራሽ እዚኣ 26 ዓመት ብዛዕባ ናይ ትግራይ ዘይተዘትየሉ ዘመን ኣይነበረን። ብዛዕባ ኢኮኖሚ፣ ብዛዕባ ኢንቨስትመንት፣ ቅድሚ እቲ ኹናት፣ ቅድሚ እቲ ውድመት፣ ቅድሚ እቲ ዳሜጅ ማለት እዩ። ሓንቲ ግን ጥብጥብ ነገር ሰሚዐ ኣይፈልጥን። ናይ ዲያስፖራ፣ ናይ ምሁራን፣ ናይ ኢንቨስተራት ኣኼባ ዘይተኻየደሉ ሞዴል እዩ እዚ ከባቢ ነቲ ሃገር እውን ነይሩ። ግን ኢምፕሊመንት ዝብቅነው ካዲ እዩ ዘይኮነ። ስለዚ እንታይ ክብደል እየ፣ ሕዚ ኩሉ ሕሙም እዩ፣ ተጨኒቑ እዩ ዘሎ። ናይ ደቁ መስዋእቲ ኣይኮነን ሓሲብዎ ዘሎ፣ ናይ ንብረት ኣይኮነን ሓሲብዎ ዘሎ፣ ናይ ትግራይ ቀፃሊት እዩ ሓሲብዎ ዘሎ ኩሉ። ካብቲ ወፂኻ ድዳ ኣብዚ ተገብረ ነይሩ፣ እቲ ተረስዐ ነይሩ። ዳሕና ኩሉ ከይበልካዮ ሓዲግካዮ ዝኸድካ ህዝቢ መፂኻ በቲንካዮ ዝኸድካ ህዝቢ ኣበይ ከም ዘሎ ከይፈለጥካ ዶ ዝሃዋህው ተፈጢሩ ናብዚ እንተኣተወ ነይሩ። ተዛሪብካዮ ዳንስ ደቂቖም ሓፀርቲ ዝርደአኒ እዩ። ግን ኣነ ዘድልዮ መስለኒ ኣክሽን ይመስል። ኩላትና ኣብዚ ዘለና ሓደ ዲና? ሲቪክ ማሕበራት ኩላትና ሓደ ዲና? ኒውትራል ዲና? ኣይኮንና። ሕዚ ገሌና ናይ ሎማዓንቲ ውዕሎ ተፀዊዕና ሪፖርት ክንገብር ኢና። ሕዚ እኳ ዝሕባር ነገር ሶሻል ሚድያ ፅቡቅ ይመፅእ ስለ ዘሎ ያው ብናይ ህዝቢ ፕሬዠር ማለት እዩ። ሚድያ ነይርዎ ድዩ ዝዓዲ? ነፃነት ይገልፅ ነይርዎ ድዩ? ይገልፅ ዶ ነይሩ? ኣይገልፅን ነይሩ። ዋጋ ከፊልና እዩ። ብዛዕባ ናይ ኢንቨስትመንት ተዛርቦ ሓላፊ ኣለና። ዝተገተሩ ፎቓት እንታይ እዮም ዝብል ኣሎ? ዝተዓፀዉ ፋብሪካታት እንታይ ኮይኖም ዝብል ኣሎ? ብዛዕባ ምስ ፋይናንሻል ኢንስቲቱሽን ዲስከስ ገይሩ መፍትሒ ክብል ዝኽእል ኣካል ኣለና ዶ? ትግራይ ክንሕባ ተለና እዚኦም መሰረት ተዘይተቐይሮም ምንም ለውጢ ክመፅእ ኣይክእልን። ኩልኩም ዝደክም ዘለኹም ከይሰልችኹም ምፃእ ዘለኹም ግን what's next? ሶሉሽን ተዘይሃልዩ ቦታ ኣይትኹኑ። ስለ ዝተኣከብካ እንዲያውም ግዜ ዝተረፈና እዩ ዝመስለኒ ግዜ። Enough is enough ክንብል ዝግበአና ክንከድ ኣለና። ትማሊ እኮ መረፃ ተካይዱ ርኢና ኢና ኮሪና። ነብስኻ ማእትም በቃ። ብዙሕ ግዜ ወሲዱ እኮ ንሕና እውን ኢና 50 ዓመት ኤክሰርሳይዝ ምግባርስ ሞር ዛን ኢናፍ እዩ። ስለዚ ብሕታውነት ጌርካ ዓዲ ክልወጥ ኣይኽእልን። ሪታየርመንት ክግበር ክኽእል ኣለዎ። ቅንዕና ክኽእል ኣለዎ። ሕዚ ኣብ ከባቢ ምውሻጥ ግዜ ዝበዝሐ ይመስለኒ። ኢምፖሲብል። ኩሉ ሓደ እዩ። ኩሉ ሕሙም እዩ። ቀደም መሲልዎ ዝዕሸ ሰብ ነይሩ እዩ። ሓደ ሓሳብ ክትብል ከለኻ ቀጥታ ናብ ከባቢ ዝውሰድ ነይሩ። ኣዚ ኣይኮነን። ቀደም እውን ኣይነበረን፣ ነዚ እውን ኣይኮነን። እዚ ኣብ ውሽጢ ተፈጢሩ እዩ። እቲ ድኻም፣ እቲ ድኽመት ተራእዩ ጎሊሁ ወፂኡ። ስለዚ ጥንቃቐ የድሊ እዩ ኩላትና። ሲቪክ ማሕበራት ሓደ ክንኮን ክንክእል ኣለና። ንሓቂ ንዛ ዓዲ ዝጠቅም ሓሳብ ክነፍልጥ ክንክእል ኣለና። ተዘይኮይኑ ሕዚ እውን ሎማዓንቲ ወዲእካ ፅባሕ እውን ኣኼባ ኣኼባ ትፋል ትርጉም የብሉን። ብዙሕ ክበሃል እንተኸኣለ ነይሩ፣ ግን ግዜ ስለ ዝሓፀረ የቐንየለይ። ኣብ ፕሪቶርያ ውዕል ምስ ዝነበረ ኣካል ከምኡ ክብል የሰክፈኒ። ምክንያቱ እቲ ውዕል ንሱ ዓንቀፅ 15 ናይ ኣመንድመንት ናይ ምምሕያሽ ፖሊሲ ኣሎ። ስለዚ ትግራይ ሓቲታ እቲ ውዕል ፕሪቶርያ ናይ ተጋሩ ክኸውን ክትሰርሕ ትኽእል እያ። ናይ ተጋሩ ክኸውን ልዕሊ ሓደ ውድብ ስለ ዝኾነ ማለት እዩ። ስለዚ ናይ ምምሕያሽ ዓንቀፅ እናሃለዎ እቲ ፀገም ናትና እዩ እምበር ናይ ካሊእ ኣካል ክኾን ኣይኽእልን እዩ። ስለዚ ክሳብ ሎሚ ናይ ምምሕያሽ ዓንቀፅ እናሃለዎ ኣይተጠቐምናሉን። ብስሩ እውን እቲ ፀገም ክቕፅል ኩሉ ነገር ምስ ሓደ ውድብ ክተኣሳሰር ዝግበር ዘሎ እዚ ኩሉ ዓቕምታት እናሃለየ ከምኡ ምርኣይ ኣሎ። ካሊእ ናይ ሃይማኖት ትካላትን ናይ ኮሚኒስት መራሕትን ዝጥቀሙ ቃል ኣሎ። ብሕታዊ መማረፂ ዝበሃል። ክልቲኦም ኣካላት ብሕታዊ መማረፂ እዮም ዝብሉ። እንኮ መማረፂ። ነስተውዕል እንድሕር ኮይና ማለት እዩ። ስለዚ ከምዚ ዓይነት ውቃበ ሒዝና ኣማራፂ ሓሳብ ክንርኢ ንኽእልን ዓቕምታት ክንጥቀም ኣይንኽእልን። ከምዚ ዓይነት ተጋደልቲ ክነራግፍ ኣለና፣ ፀረ ለውጢ ስለ ዝኾኑ ማለት እዩ። ስለዚ ብሕታዊ ኣማራፂ ዝበሃል የለን። ምናልባት ኣቦይ ዝብል እንድሕር ኮይኑ ኩሉ ነገር ስለ ዝከኣሎ ንሱ ክኸውን ይኽእል እዩ። ንሕና ግን ሰባት ኢና፣ ተደሚርና እውን ጎደሎ ስለ ዝኾንና ማለት እዩ። እዚ ኣረኣእያ እዚ ክእረም ዘለዎ ይመስለኒ። ካሊእ ንፕሮፌሰር ከልዕሎ ዝደሊ ምስ ለውጢ ተተሓዘ እዩ። ብናተይ ኣረኣእያ ለውጢ ክንውይን ኣለና ወይ ከዓ ሬቮሉሽን ክነልዕል ኣለና ዝብል እምነት ኣለኒ። ምክንያቱ ብናይ ዜሮ ድምር ፖለቲካ ዝኣምን ንልዕሊ 30 ዓመታት ወይ ናብ ከባቢ 50 ዓመታት ዝኸውን ከም ድላይ ዝጫድረሉ ዝነበረ ከባቢ፣ ሕዚ እውን ድሕሪ ገዛኡ ዝገበሮ ናይ ትግራይ ፖለቲካ ሪፎርም ክመፅእ ዝኽእል ኣይመስለንን። ሪፎርም ከምፅእ ንዝብል ኣካል ከዓ እንታይ ዓይነት ሽማሽም ይወሃብ ከም ዘሎ ንርኢ ኣለና። ነቲ ቂም ዘይብሉ ቂም ኣለዎ ይበሃል። እቲ ቂም ዝሓዘ እዩ ቂም ኣለዎ ዝብል ከዓ። ለውጢ ከምፅእ ንዝሰርሕ ናይ ፀላኢ ተላኣኺ ይበሃል። እዚ እውን ናይ ኮሚኒስት ኣተሓሳስባ ውርሻ እዩ። ዲፋሜሽን ኣብ ናይ ሚሎቫን ዲላስ መፅሓፍ ክትሪእዎ ትኽእሉ ኢኹም። ለውጢ ኣብ ትግራይ ብሪፎርም ስሙዝ ብዝኾነ ትራንዚሽን ወይ ከዓ ዶክተር ተጠቐምካሉ ዘተ መሰረት ዝገበረ ተኣሽሙ ዝበልካዮ ይከኣል ዶ? ዝኒኦ ፖለቲካና በሓታይ ስለ ዝኾነ ማለት እዩ። እተን ዘልዓልካየን ዓድታት እውን ንኣብነት ናይ ኢስት ዩሮፕ ኣልዒልካ ኣለኻ፣ ንሳተን ኔሽን ስቴት ስለ ዝኾና እየን ካብ ኮሚኒዝም ናብ ዲሞክራሲያዊ ስርዓት ተሰጋጊረን። ኣነ ክሳብ ዝፈልጦ ማለት እዩ። ኣብዚ ኔሽን ስቴት እንተይኮንና እሞ ናይ ኢትዮጵያ ዓምባራይ ኢምፓየር ስቴት ኮይና ከመይ ጌርና ኢና? መጀመርያ ክቅድም ዘለዎ ከም ፕሪኮንዲሽን ብሄረ ሃገረ መንግስቲ ምጥያሽ ዶ ኣይኮነን? ሓደ ባህሊ፣ ሓደ ታሪክ፣ ኣብ መጻኢ እውን ተመሳሳሊ ስግኣትን ባህግን ዘለዎ ሕብረተሰብ እንድሕር ኮይኑ ናብ ኢሹ ፖለቲክስ ክሰግር ይኽእል እዩ። ከመይ ጌርና ናብ ኢሹ ፖለቲክስ ክንሰግር ንኽእል? ግዝያዊ ምምሕዳር ደው ዝበለሎም ተልእኾታት ኣለዎ። ሓደ ግዝኣት ምምላስ እዩ፣ እቲ ካሊእ ሕውየት እዩ፣ እቲ ሳልሳይ ከዓ DDR ክንብል ንኽእል ኢና። እዚኣቶም ኢንተርናሽናል ቋንቋታት እዮም፣ ኣነ ክሳብ ዝርደአኒ ማለት እዩ። እቲ ግዝያዊ ምምሕዳር ግዜኡ ክሓፅር እንድሕር ኮይኑ እዞም ዕማማት እዚኣቶም በቲ ግዝያዊ ምምሕዳር ክፍፀሙ ኣለዎም። እዚኦም ከይፍፀሙ ግን ቁፅሪ ሓደ ዕንቅፋት ኮይና ዘለና ንሕና ኢና፣ ኣብ ትግራይ ዝበቆልና ሰባት ማለት እዩ። ከም ዓወት እውን ንርኢ ሰባት ኣለና። ግዝያዊ ምምሕዳር ብምንቃዝ እቲ መንግስቲ፣ እቲ ስቴት መሻኸቲ ማእኸል ኮይኑ ኣሎ። ኣንተ እንታይ ይበሃል ነይሩ? እቶም ፀላእቲ ንሳቶም ብዘቐመጥዎ ስትራተጂ እንታይ ንኾንና ንሕና? ናቶም ስትራተጂ ብትክክል ሰሪሑ ክንዕረቕ እውን ኣይከኣልናን፣ ዓቕምታትና እውን ክንእክብ ኣይከኣልናን፣ ዘላትና ዓቕሚ ነምክኻ ኣለና ማለት እዩ። እዚ ናይ ፀላእቲ ስትራተጂ እዩ። ኣነ ሎም ቅነ ኣዲስ ኣበባ ቀኒየ መፅየ። ዝተወሰኑ ኤምባሲታት ክረክብ ሞኪረ፣ ናይ ደገ ኣካላት ተዘራሪበ። እቲ ናይ ኣራት ኪሎ ናሬሽን ሰሪሑ፣ ብጣዕሚ ሰሪሑ፣ ቀፃሊ ሕዳር ብዜሮ ከም ንወፅእ ዘመላኽት ሓበሬታ ሒዘ እየ መፅየ። ዝኸኣልናዮ ፋይት ንገብር ኣለና ኢና። ነገር ግን ብስቴት ደረጃ ክስራሕ ዝግብኦ ይስራሕ ኣሎ። ስቴት ዝገደደ ኢና ንታሕቲ ንደቑሶ ዘለና። ዓቕሚ መርከብ ኣይኮናን ንገብሮ ዘለና። እቶም ኣብ ሓደ ውድብ ዝነበሩ ኣካላት ዝነበረና ዓቕሚ ይሕሽዎ እዮም ዘለዉ። ስለዚ እዞም ዝኒሀ ደቂ ተሓታቲ በሃሊ እየ። ካባይ ጀሚርካ ቁፅሪ ሓደ ኣነ ተሓታቲ በዓል እየ። ስለዚ ንሕና ዘሚርና መጀመርታ ኣነ እውን ከመስግን እየ ዝፈቱ። ብሓፈሻ ነቲ ምድላው ያው ዘለና መማረፂ ምዝታይ እዩ ዝብል ኣነ እውን ብፅኑዕ ዝኣምነሉ እዩ ማለት እዩ። ክንዛተ እዩ ዘለና፣ ካሊእ መማረፂ የብልና። ያው ካሊእ መማረፂ የለን ዝብል ናይ ኪዳነ ዘለዓላ፣ ኣብ ከምዚ ዓይነት ኩነታት ከምኡ ኢልና ክንገልፀሉ ንኽእል ኩነታት እውን ኣሎ ኢለ ይኣምን እየ። እቶም ፀገማት ያው ፍሉጣት እዮም። ሓንቲ ኣብነት ክነልዕል እንተኾይና ሰብስ ካብ ዓንተው እውን ክመዛበል ዘይነበሮ ማለት እዩ። ኲናት ስለ ዝተለዓለ ግድን ክመዛበል ኣለዎ ማለት ኣይኮነን። ንድሕነቱ ኢልካ ንእሽተይ ፈንጠጥ ክተብሎ ትኽእል ኢኻ። እንድሕር ንድሕነቱ ደሓን ኮይኑ ክትመልሶ እዩ ዝግባእ ነይሩ። ሰብስ ናብታ ገዝኡ ምንም ውዕለታ ከይገበርካ ምምላስ ኣይከኣልናን ዘለና። So we fail። እዚኣ ብጣዕሚ ዓባይ መርኣይት እያ ማለት እዩ። ኦልሞስት ትኹን ዊጅስ ትኹን እታ ዘላቶ ገዛ ናብኣ ምምላስ ኣይከኣልናን። ካሊእ ውዕለታስ ማለት ገዛ ምሃብ፣ ክስታይ ምግባር ገለመለ ኣይኮነን። ናብታ ገዝኡ ምምላስ ኣይከኣልናን ማለት እዩ። So እቲ ፀገም ያው ርዱእ እዩ። እንታይ እቲ እንታይ ተኾነ ይሓይሽ ወይ ድማ ንምንታይ ኢኹም ከምዚ ዘሎ ዝብል ኣነ ክርኢ ከለኹ እንታይ እዩ ናይ ኣጀንዳ ፕራዮሪታይዜሽን ፀገም እዩ። ኣብዚኣ ንዓይ ትረኣየኒ ዘላ ማለት እዩ። ዓበይቲ ኢሹታት ኮይኖም ግን ህፁፃት ዘይኮኑ ነገራት እዮም። ናይ ሪፎርም፣ ናይ ዲሞክራታይዜሽን፣ ምሕደራ ከመይ ንግበር፣ should not be an issue now። እዚ ንዓይ ማለት እዩ። ናይ ሕጂ ኢሹ ኣይኮነን እዚ። ብጣዕሚ ኣገዳሲ እዩ፣ ግን ህፁፅ ኣይኮነን ማለት እዩ። ተመዛባሊስ ኣይመልሰልናን፣ ግዝኣት ኣይመልሰልናን፣ ሕውየት ኣየምፅእን እዩ እዚ ማለት እዩ። እዚ መዓዝ እዩ ክለዓል ዘለዎ? መጀመርታ ናብ ንቡር ምስ ተመለስና፣ ናብቲ ጥቅምቲ 2013 ዝነበርናዮ ኩነታት ምስ ተመለስና፣ ሰባት ናብ ገዝኦም ምስ ከዱ፣ ሰባት እውን ናብ ገዝኦም ኮይኖም ምእንታን ክሳተፉ፣ ኣብ ገዝኦም ኮይኖም ማለት እዩ። እንታይ ዓይነት ምምሕዳር ይሕሸና፣ ዲሞክራሲ ከመይ ኢና ክሳይ ንገብር፣ ገለ መለ ዝብሉ ኣጀንዳታት ሰባት ናብ ንቡር ምስ ተመለሱ ክለዓል ዝግብኦ ኢሹ እዩ። እሞ እንታይ ኣለዎ ጎና ጎንኻ ይብትነልና ኣሎ። ኣጀንዳ እንታይ ዝበሃል ይብትነልና ስለ ዘሎ፣ ሓደ ፀሓፋይ ዘለዓላ ክስታይ ኣላ ብጣዕሚ ዝፈትዋ። እቶም ኣጀንዳታት ወይ ድማ ጉዳያት ህፁፃትን ኣገደስትን ኣለዉ። ህፁፃት ግን ኣገደስቲ ዘይኮኑ ኣለዉ። ዘይህፁፃት ዘየገደስቲ እውን ኣለዉ። ሕጂ ትኹረትና ክኸውን ዘለዎ ኣብቲ ህፁፅን ኣገዳስን ማለት እዩ። ተመዛባሊ ይመለስ፣ ግዝኣት ይመለስ፣ ሕውየት ይምፃእ። ካብኡ ከዓ መሰረታዊ ዝኾኑ ናይ ምምሕዳር ጉዳያት ኣብኡ ኢና ክነትኩር ዘለና። ሶ ብመንግስቲ ንበሎ፣ ብካሊእ ንበሎ፣ ብገለ ኣብዚኣ እንታይ እያ እታ ኣፈላላይ ትመፅእ ዝብል ይረኣየኒ ኣሎ ማለት እዩ። ሶ ኣብዚኣ እንታይ የድልያና? ያው ሓድነት ማለት እዩ። ኣብዚ ፈላላይ የብልና። ንምንታይ ኣብቲ ፈላላይ ዘይብልና ነገር ሕጂ ዘይንሰርሕ ዝብል ክስታይ ይመፀኒ። ካልኣይቲ፣ ነዚኣ ትጠቕመና ኢለ ዝሓስባ ዲፕሎማሲ እያ ማለት እዩ። ዋላ እቲ ናይ ውሽጢ ዓዲ በይንና ክንሰርሖ ኣይከኣልና። ያው እቲ ናይ ኲናት ክስታይ ርኢና ኢና። እንታይ ማለት ከይዱ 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 እቲ ውዕል ፕሪቶርያ ምቅላል ኣይኮነን፣ እቲ ዓወት ምቅላል ኣይኮነን፣ ግን እቲ ዝደልዮ ነገር ኣየምፀልና ክሳብ መጨረሻ ማለት እዩ። ስለዚ ሓገዝቲ የድልዩና እዮም። ዋላ ነቶም ኣብ ኢትዮጵያ ዘለዉ ሰባት እውን እኮ በታ ዝተረኸበት ናይ ሰላም ኣጋጣሚ ከይድና፣ ንሕና እኮ ኲናት ደለይቲ ኣይኮናን፣ ሰላም ደለይቲ ኢና፣ ተገዲድና ኢና ኣቲና። ንስኹም ከ ከምዚ ተዘጋጥመኩም እንታይ ምገበርኩም ኢልና ኣብ ጎንና ክንገብሮም ከይከኣልና ዘለና። ሶ ሓድነትን ዲፕሎማሲን ኣብዛ ከባቢ እዚኣ የድልያና እዩ ዝብለኒ ያነ እዩ። ይመስለኒ። ንፅረተ ክልሰ ሓሳብ ወይ ድማ ናይ ኣይዲዮሎጂ ንፅረት ዝሓቱ ይኮኑ ወይ ድማ ኣብ እዋን ምርጫ ዝግበር ውድድር ዓይነት ምውጣጥ ዝሓቱ ይኮኑን። ኣይኮነን ዶ ኣብ ሓደ ፓርቲ ውሽጥስ ኣብ መንጎ ፓርትታት እውን ዝሓቱ ይኮኑን። ሕዚ ይልቅስ ኣይኮነን ዶ ተኣኪቡ ዝነበረ ክብተንስ ተበቲኑ ዝነበረ ተኣኪቡ ሓይሊ ዝፈጥረሉ ኩነታት ዝጠልብ እዩ እቲ ኩነታት። ስለዚ እዚ ምእማን ብልቢ ምቕባል ይደሊ። ብልቢ ኩሎም ኣካላት ክጠልብዎ ይግባእ። ሶ ነዞም ፀገማትና ቅደም ሰዓብ ከም ዝሓወ ዝበሎ ቅደም ሰዓብ ከም ኣቕሚጥካ ኣብዚኦም ብሓባር ምዕማል ዝጠልቡ እምበር ናይ ፖለቲካ ንፅረት ዝጠልቡ ጉዳያት ይኮኑ። ናብ እሶም ክነርክበሎም ኢና። እቶም እቲ ሕዚ ዓብዪ ዕንቅፋት ፈጢሩ ዘሎ ኣብቲ ናይ ሓደ ፓርቲ ዝኒሀ መንጎ ዝኒሀ ድዩ? For historical reasons ዓብዪ ዋጋ ኣለዎ። ንዓኡ ኣንደርማይን ጌርካ ዝኽየድ ብዙሕ ኣየስግረና። ኣነ ኣባል ኣይኮንኩን። ግን ካብቲ ባይታ ተፈጢሩ ዘሎ ኣብ ዝሓለፈ 30 40 ዓመት ንኡ ግዛዕ ጌርካ ዝስገር ታይፕ ኣይመስለኒ። እምበር ብርግፅ ሓደ ፓርቲስ ኩሉ ዝኣክል ምናልባት 500 600,000 ኣባላት ተልዮም እሞ ናይ 7 8 ሚልዮን ህዝቢ ከም ድላዩ ግዛዕ ክገብር እሞ ክንዲ ግዛዕ ዝኾኑ ናይ ህይወት ጉዳይ፣ ናይ ምህላው ዘይምህላውን ጉዳይ፣ ዕላማ ዋጋ ኣልቦ መስዋእቲ ዝተኸፈሎ ቃልሲ የተሓዘሉ የንሰሉ። ሶ እንታይ እዩ እቲ ፍታሕ ዝብል ነገር ኣነ እዚኦም ንፅረት ዝሓቱ ወይ ናይ እዋን መረፃ ኣይኮናን። ሶ ብሓደ ኮይና ንዓመሉ መገዲ ብዙሓት ቦታት ኣለዉ። እታ ጀሚሮሞ ዘለዉ ፅዕንቶ ፈጢሮም ኣብቲ ፓርቲ ተፈጢሩ ዘሎ ኣፈላላይ ዝፀበሉ ኩነታት ምፍጣር ኣገዳሲ ክኸውን እዩ። ኤክስትራ ቅድሚ ሕዚ እውን ፕሮፌሰር ዘሎ መድረኽ ዘለናሉ ናይ ትግራይ ኩነታት ኣብ ፍሉይ ኩነታት ኤክስትራ ኦርዲነሪ ሲቹዌሽን ኢለ ውግአ ዝከረኒ ቅድሚ ኤክስትራ ኦርዲነሪ ሲቹዌሽን ኢና ዘለና። ኣብዚ ኤክስትራ ኦርዲነሪ ሲቹዌሽን ድማ ኤክስትራ ኦርዲነሪ ስትራተጂን ኣፕሮችን ይጠልበና ንኩሉ ብቅንዕና። ፀገማትና ኣለዉ። ነዚኦም ኤክስትራ ፎር ዛት ማተር ኤክስትራ ኦርዲነሪ ሲቹዌሽን እውን ማለት ከም ኤክስፐሪንስ ከም ዘሎ ነጊሩና ኣሎ። ፅቡቃት ኤክስፐሪንስ ካብኦም ክውሰድ ዝኽእል ወሲድካ፣ እዞም ዝራግሑ ዘለዉ ክልተ ጎጥ ናይ ህወሓት ግን ምርጋሖም ገዲፎም ንሕና ብዛዕባ ንፅረት ህዝቢ ትግራይ ንፅረት ክልሰ ሓሳብ ኣይሓትትን ዝጠልብ ዘሎ ይመስለኒ። ናብ ዘፅብሉ ኩነታት ክፍጠር ኣለዎ በሃላይ እየ። እዚ መድረኻት እዚ ድማ ቀፃሊ ኣብ መንጎ ሕብረተሰብ ተመሳሳሊ ኣረኣእያ ክፍጠር ምግባር ከፅብቦ ይኽእል እዩ ቀፃሊ ዝብል ኣተሓሳስባ ኣለኒ። የቐንየለይ። ዲስከስ ገይሩሉ ዘይፈልጥ ህዝቢ ከምዚ ሕማቕ እዩ ፅቡቕ እዩ ንምፍላይ ባዕሉ እቲ ዶኩመንት እዚ ዲስከስ ተገይሩሉ ዘይፈልጥ ዝብል ሓደ ሕቶ እኒአኒ፣ ትፈልጡ ተሃሊኹም ክትምልሱለይ። ካልኣይ ለፕሪቶርያ ኣግሪመንት ንምፍፃም ካብዚ ዝኸድኩም 11 ሰባት ነይርኩም እና ሓደ ሓደ ግዜ ይድንግፅ እየ። 11 ኹም ተጠይቅኩምስ 16 ዓይነት መልሲ ይምልስ። እዚስ ሓደ ሓደ እኳ ይኮነ። እዚ ዋይ ሃመይ ናንበብዎ እዮም ይብል እሞ ልበይ ስለ ዝድንግፅ ተኾነ ሓደ ቃል ክትነግሩና፣ ተለይኮነ ግን 11 ቃል ክኾና ብብንፅል ሓደ ሓደ ሂብናኩም ተልኾን እክብ ኢልኩም ሰዊዕኩም እላ ትፈልጡ ዶ ሓደ ልቢ ንምዃን ባዕልኻትኩም ባዕልኻትኩም ሓደ ልቢ ንምዃን ኣውጊዕኩም እላ ትፈልጡ ዶ? ዝተፈላለዩ ለምሳሌ ሓወየትካ ኣሜንድመንት እኒአዎ። ካዚ ኣነ መጀመርያ እየ ዝሰምዕ ኣለኹ። ኣሜንድመንት ዊንዶው እኒአዎ ድዩ የብሉስ ዝነገረና ሰብ የለ ይሻዕ። ከዚስ መጀመርያ ፓብሊክ ዲስከስ ክገብረሉ ተዝግበር፣ ካልኣይ ቅድሚ ፓብሊክ ዲስከስ ምግባሩ ኣብኡ ዝነበርኩም ሰባት 11 ኢኹም ብሓደ ኮይንኩም ሓደ ንምግባር ለስተዋፅኦ ይህልወኩም ኢለ ስለ ዝግምት ተልካየድ ተተውግዕሉ ሓደ ዓይነት መልሲ ተትውና ፅቡቅ መሲሉ ይስምዐኒ። ሳልሳይ ከዚ ኣነ ለሎ ውጥጥ መሲሉ ዝስምዐኒ ኣብ ዓድና ኣብ ክልልና ኣብ ትግራይና ብትማሊ ዓይኒ ናርአየ ትማሊ ከቐፅል ዝደሊ ሓይሊ እኒኦ፣ ብናናጋ ዓይኒ ናርአየ ሓዱሽ ነገር ክፈጥር ዝደሊ ሓይሊ እኒኦ። ድሓር ክልቲኦም ኣረኣዮም እኮ ሓደ ዓይነት እዩ። ነቲ ትማሊ ዝረአየ ትማሊ ስለ ዝረአዮ እንታይ ግበር ክትብሎ? ቱናጋ ዝርኢ ሰብ እንደገና ብናጋ ዓይኒ ምርኣዩ ትክክል እዩ። ዘን ከምዚ ዝበላ ሲቪል ስራሕቲ ዝሰርሓ ትካላት ኣብ መንጎና ምዃን ዕድል ዝፈጥረለን እዚ እዩ። ድሓር ሓደ ሓደ ግዜ እንታይ ይኾን መሲልኩም? እቲ ኣብ መንጎ ክኾን ኢልካ ወይ ክዓርቕ ወይ ከደራድር ወይ ገለ ኢልካ ትሰዶ ሰብ ባዕሉ ሓደ ለይኮነ ኢኻ ይመስለኒ ፀገም። ዘ ቤስት ኤግዛምፕል ፊንላንድ ገለ ምናምን ቅድሚ ምኻድና ኬንያ፣ ኢፍ ዩ ሪመምበር፣ ራይላ ኦዲንጋ ዝተሳተፈሉ ናይ ምርጫ ኩነታት ተፈጢሩ ኬንያ ላብ ሓዊ ክትኣቲ ሙቕ ትብል ተላ እኮ ዘ ፈርስት ኢኒሽቲቭ ወሲዶም ፀጥ ለበልዋ ናይ ካቶሊክ ጳጳሳት ተኣኪቦም ሲ ኣንሕና ናሃለናስ እንታይ ኢና ንኾን ኣለና ኢሎም ዘትዮም። ኣንሕና ናሃለናማ ሓወይ ይኣትያ ኬንያ ኢሎም ወሲዶም። ድሓር ንክልቲኦም ተወዳደርቲ ፀዊዖም ሲ እንታይ ኢኹም ትገብሩ ኣለኹም በይዛኹም ግዛዕ ምዛዕኹም ኢሎሞ። ትዓርፉ ዲኹም ኣይትዓርፉ? ላብ ሙሽሙርማን የኾነ ኣትዮም። ትዓርፉ ዲኹም ኣይትዓርፉ? ሰላም ትውና ዲኹም ኣይትውናይ? እንድሕር ክልቴኹም ተስማዕሚዕኹም በብታራ ክትገዝኡና ለይ ዘለኹም። እዚ እስኻ ሸኒፍካ ተባሂልካ እኒኻ ቀፅል፣ እስኻ ተሸኒፍካ እኒኻ ተባሂልካ እኒኻ ተቐበል። ዝቐፅል 5 ዓመት ሞክር ዕድልኻ። ኣብዛ 5 ዓመት እዚኣ ግን ሰላም ንደሊ ኢና። ኣለበለዚያ ግን ካቶሊክ ዶሚናንት ኮሚኒቲ እዩ፣ ነውግዘኩም ኢና። ኢድ ነሲኦም እዮም ወፂኦም። ይቅርታ፣ ኢድ ነሲኦም እዮም ወፂኦም። ገይሮምዋ እዮም። ተስታውሱ ተኾንኩም ክልተ ሰለስተ ሰሙን እንተለይፀንሑ ሓዲኡ ንሓዲኡ ባሪኹ ንግግር ገይሩ ቀፂሉ። ኣጋጣሚ እቲ ሓደ እኳ ቀፀሊ ዕድምኡ ግዲ ሓሊፍዎ መጨረሻ ግን ሰላም ቀፂላ ማለት እዩ። ካልኣይ ክንጥንቀቕ ዘለና ናብ መጨረሻ ሓሳብ ክህብ ፍቀድለይ። ቅድሚ ኸዚ ለተናጊረ እዩ ነይረ። ሓደ ቀኛዝማች ስሞም ምፅዋዕ ይቀደሞ ሓርማዝ ነይርዎ። ድሓር እዚ ሓርማዝ ክናፈስ ተውፅእዎ ተለዉ ንሓረስቶት ዘርኢ እናረገፀ ቸጊርዎ ሓረስታይ። ይኸድሞ ብቲ ዓብዪ እግሩ ረጊፁ ረጊፁ ተሓድጎ ተሎ እኽሊ ብምሉኡ ናጠፍአ። ድሓር ኮሚቴ ይቋቋም። ክንዲ ምንታይ ንግደልዋ፣ ክንዲ ምንታይ ንግደልዋ ኮሚቴ ይቋቋም እሞ ከይድና ንጥራዕ። ህዝብስ ተበዲሉ ንበል። ፅቡቕ ተባሂሎም ዓበይቲ ሰባት ገለ ተመሪፆም ናብቶም ዳቀኛት ገለ ከይዶም ገዝኦም መፍርሒ እዩ፣ ወንበሮም መፍርሒ እዩ፣ ታይም ኣምፂእኩም ኢሎሞ ምስ ግርምኦም። እስኹም በሉ፣ እስኹም በሉ፣ እስኹም በሉ። መጨረሻ እዞም መሃሊ እንታይ ኢሎም? ጎይታይ፣ እስኹም ትመስሉስ ሓደ ሓርማዝ ጥራሕስ እንታይ ክገብረልኩም እዩ? ከመይ ቢልና ካልኣይ ንወስኩም ክንብል ኢና መፂና። እቲ ሰብ ዝለኣኾም ካሊእ፣ ንሳቶም ዝበልዎ ካልእ። ከምኡ ንኾን ኣለና ዶ ይንኾን ኢለ ፈርሕ። እዚ ከዓ ኣበይ ነበረ? ኣበይ ነበረ?